منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الشهور. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ እንሆ ረመዳን ክውዳእ ቀሪቡ፣ ኣብ العشر الأواخر ኣቲና ቀሪብና ክንኣቱ። ወከምቲ ረቢ ስብሓነሁ ወተዓላ ዝበሎ፣ أياما معدودات፣ سواء ኣብ ሓጅ ኣው ኣብ ረመዳን፣ أيام معدودات፣ ውሑዳት መዓልትታት እዩ ዝፍቀዳ። ሓደ ምስ በልና ረመዳን 10 ትብል፣ 20 ትብል፣ 30 ትብል፣ ትውዳእ። ቋሕ ሰም ይኸውን ሽዑ። ፈሕጂ ኣብቲ ረመዳን ዝበለጸ ኣያም፣ ካብቲ ረመዳን በል ዝበለጸ ኣያም ኣብ ሰና ኣው ተልና፣ اللي هي العشر الأواخر من رمضان. أهل العلم يعني ኣብ ማእከሎም እኽትላፍ ኣሎ፣ ኣይናይ ይበልጻ፣ العشر الأخيرة من رمضان፣ ተን 10 መዓልቲ መጨረሽታ ናይ ረመዳን፣ ካብ 21 ስጋዕ 30 ኣው ስጋዕ 29 ዶ፣ እዘን መዓልትታት ዶ ይበልጻ፣ ወላ ከምቲ ነቢይ ሰለላሁ ዐለይሂ ወሰለም ዝበለ፣ ما من أيام العمل الصالح فيهن أحب إلى الله من عشر ذي الحجة። ኣው ተን 10 መዓልቲ ኣብ ዙልሕጃ፣ ካብ 1 ዙልሕጃ ስጋዕ يوم 10 ዙልሕጃ እሰን ይበልጻ። ፈጀምዒ ገይሮም العلماء፣ እቲ ቀትሪ ነሃር 10 ዙልሕጃ ይበልጽ፣ እቲ ለይቲ 10 ረመዳን ይበልጽ። እተን 10 መዓልቲ ኣብ ረመዳን ዘለዋ መጨረሽታ ረመዳን እሰን ብለይቲ ይበልጻ። እተን 10 ረመዳን፣ 10 ዙልሕጃ ድማኒ እሰን ብቐትሪ ይበልጻ ኢሎም أهل العلم። فالنبي صلى الله عليه وسلم ኣብዘን العشر الأواخر كان يجتهد بالعمل فيها أكثر من غيرها። ኣዕርዩ ድሕር ፍርቂ ለይቲ ኣው ሲሶ ለይቲ ቅያም ይሰግድ ነይሩ፣ ኩሉ ለይቲ ክሰግድ ይጅምር ማለት፣ ዝያዳ የብል عليه الصلاة والسلام። تقول عائشة رضي الله عنها في صحيح مسلم: كان يجتهد عليه الصلاة والسلام في العشر الأواخر ما لا يجتهد في غيره. وفي الصحيح عنها قالت، عن عائشة: كان النبي صلى الله عليه وسلم إذا دخل العشر شد مئزره، شد مئزره، يعني የሕይል፣ ዝያዳ ሓይሊ፣ ዝያዳ ዒባዳ ገብር ማለት እዩ። وأحيا ليله وأيقظ أهله. شد مئزره كذلك ኢሎም ነንስቱ ኣይቀርበንን ነይሩ عليه الصلاة والسلام። بمعنى اعتكاف ይገብር ነይሩ ኣብቲ መስጅድ፣ مسجده عليه الصلاة والسلام፣ ኣብኡ ኮይኑ ቁርኣን ይኸትም፣ ቁርኣን ይቐርእ፣ يذكر الله، يسبح። فالنبي صلى الله عليه وسلم يدلنا على هذه الليالي العشر المباركات. እቲ ሕምቕ ዝበለ ኣብቲ ኣብ ረመዳን العشر الأوائل ዝሓለፎ፣ ዳሕራይ العشر الأواسط ኣብ ማእከል ዝነበራ ዝሓለፎ፣ ሕጂ እዘን عشر الأواخر ኣርኪበናና ኣለዋ። ሕጂ ኣዕሪና፣ እቲ ብልጸታ ድማ ዝያዳ ካብቲ ዝሓለፈ እዩ። ክንሓምቕ የብልናን يا إخواني في الله፣ والله ክንሓምቕ የብልናን። ኣብዚኤን ቋሕ ሰም እየን ዝሓልፋ። ቋሕ ሰም፣ والله ቋሕ ሰም። ናሃለ 20 ረመዳን ኣው 19 ረመዳን ሓሊፉ፣ كأنه ከምዚ ሰሙን ድዩ ኣው كأنه ከምዚ ሰዓት ቋሕ ሰም ኣትዩ ረመዳን ንብል ነርና ትማሊ፣ ሎሚ ረመዳን ይውዳእ ኣሎ ንብል ኣለና። ወኣይንረክብን ኢና ነፍስና إلا وقد انتهى. والنبي صلى الله عليه وسلم يقول، يعني خسر خسارة ረቢ ኸይር ኣይሃቦ أو من أدرك رمضان ولم يغفر له. ረመዳን ኣርኪብካ ኣብ መግፊራ ናይ ረቢ እንድሕር ደይ በጻሕካ እስኻ ጥፉእ ኢኻ ሰብ። ጥፉእ ሰብ ኢኻ والعياذ بالله ረቢ ክሕርመካ ዝደለየ እዩ። ክንደይ ኣሎ ሰብ ረመዳን ክጸውም ዝትምነይ ዝነበረ ሞይቱ ኣጀሉ ተወዲኡ ረመዳን ከይበጽሐ። ገሊኡ ሰብ ድማኒ ኣብ መጀመርታ ረመዳን ዝሞተ፣ ኣብ ማእከሉ ዝሞተ ወዘተ። ወሕጂ እውን ዘን 10 መዓልቲ እውን ኣላሁ ኣዕለም መን እዩ ካባና ክመውት፣ መን እዩ ካባና ክምለአን። ወላኪን ብቀድረ ልእምካን ንሕና ኣብዘን መዓልትታት ዘለዋ ክንሓምቕ የብልናን። ኣንታ ቁርኣን ሓሚቕካ ዝነበርካ ዘይትቐርእ ነበርካ፣ ሕጂ ለያሊ ዓዚማ ኣይትሕመቕ። ቁርኣን ቅራእ። በል ካነ ባዕዱ ሰለፍ ኣብዘን 10 መዓልቲ ኩሉ ዮም ጁዙእ ይቐርእ ስጋዕ ዝኸትም። ገሊኦም ድማ ረቢ ዝሃቦም ኩሉ ዮም ኹትማ ይኸትሙ። ካብቶም ሳልሒን፣ ካብቶም ረቢ ዝሃቦም መዓልታዊ ኣብዘን 10 መዓልቲ ገሊኦም ኣለዉ 30 ረመዳን ዝኸትሙ። ካብ መጀመርታ ረመዳን መዓልታዊ ይኸትሙ። ካሰተን እቲ ስራሕ ዘይብሉ ከምዚ ዕብይ ዝበለ ሰብ ኣው ኮፍ ኢሉ ዝበልዕ ደሎ ኣው ዕርፍቲ ዘለዎ ንምንታይ ይሓምቕ? ንምንታይ ይሓምቕ? ኣንቲ ንኣሕዋትና ኣብ ክሽነ ትውዕላ ንኸተብልዓ ንሰብ ከተፍጥራ፣ ባረከላሁ ፊኩም። ኣወል ሸይ ዱዓ ንገብረልክን፣ ረቢ ኣጅሪ ክገብረልክን በዚ ትገብርኦ ዘለኽን። ኣብሽራ፣ ኣብሽራ፣ ረቢ ስብሓነ ወተዓላ ላ ዩዲዑ ኣጅረ መን ኣሕሰነ ዓመላ። ንስኻትክን ላኪን እሕተሲቡ ዛሊከ ኣጅረን ዕንደላህ። ኣብ ልብኽንሲ ንያ ሕደራ ንኣጅሪ ደሊኽን፣ ንኣጅሪ ደሊና ኢልክንሲ ንያ ሕድራ ኣብ ልብኽን። እንሻ ኣላሁ ተዓላ ረቢ ኣጅሪ ክገብረልክን። ወላኪን ኣይትሕመቓ እውን። እቲ ወቕትኽን መቓቕልኦ። ኩሉ ሻዕ እቲ ብልዒ፣ ያዕኒ፣ ልልኣሰፍ ኣብቲ ወርሒ ረመዳን እቲ ሱፍራ ናህና ንሪኦ ሲ ከኣኖ ኩሉ መዓልቲ ሰብ ንዕድም ኣለና። ከምዚ ናይ ዕድመ ጥራሕ እምበረ ምሉእ ዓመት ከምዚ ጌርና ኣይንበልዕን ኢና። ኢላ ረመዳን ኣንዋዕ ብልዒ። ንምንታይ ከምዚ? ረመዳን ሻህር ናይ ጥምየት ክትፈልጥ፣ ድኻታት ክትፈልጥ፣ ከተብል፣ ክትጠምይ ማለት ኣይኮነን። ላኪን እቅትሳድ ሙሽ ሻህር ረመዳን እቲ ኣብ ወርሒ ነብሎ፣ ኣብ ክልተ ወርሒ ነውፅኦ ነበርና ገንዘብ ውጪ ኣብ ሓደ ወርሒ ነውፅኦ ኣብ ረመዳን። እዚ ጌጋ እዩ። ስለዚ ወቕቲ ክውሰዲ ነቲ ፍጡር፣ ነቲ እንታይ ዝበሃል ጌርኪ ንቁርኣን፣ እቅራኢ ልቁርኣን፣ ነፍስኺ ትርስዒ፣ ኣጅርኺ ትርስዒ። ንጅተህድ ኣብዚ ወርሒ እዚ፣ ኣብዘን 10 መዓልቲ ከም ዝበልናዮ ገሊኦም ረመዳን ኩሉ መዓልታዊ ይኸትሙ። ገሊኦም ድማኒ ኣብ ኩሉ ሰለስተ መዓልቲ፣ ኣብ ኩሉ ሓሙሽተ መዓልቲ፣ ኣብ ኩሉ ሽዱሽተ መዓልቲ፣ ኣብ ኩሉ 10 መዓልቲ ዝኸትሙ ኣለዉ። ገሊኦም ድማ ተሓሚቖም ኣብ ረመዳን፣ ኣብ ዓሽረ ኣልኣኺራ ክበጽሑ ከለዉ ኩሉ ዮም ኹትማ ይኸትሙ፣ ኣው ኩሉ ዮም ጁዝእ ይኸትሙ። ኣብ 30 ምስ በጽሐ ኹትማ ንበይና ናይ ዓሽረ ኣልኣዋኽር ይኸትም። እንታይ እዩ? የሕተስብ ኣልኣጅር። ኩሉ ሻዕ ገለ ነገር ክንገብር ከለና፣ ያ ኢኽዋኒ ወያ ኣኸዋቲ፣ እንታይ ከነብል ኣለና? ኣብ ነፍስና ከነሕድር ኣለና። ኣጅሪ ደልየ እየ። ላ ሸክ፣ እስኻ ሕጂ ክትገብር ከለኻ ኣጅሪ ኢኻ ደሊኻ ትገብሮ። ላኪን ኩሉ ሻዕ እስኻ ክትዝከር ኣለካ። ኣና እዛ ዝኸዳ ዘለኹ ንመስጊድ ሲ ኣሕተስብ ኣጅርሃ ዕንደላህ በል። ኣብ ነፍስኻ ኣጅሪ ደልየ። ንዚአን ኣነ ሕጂ ዝደክም ዘለኹ ፍጡር ክገብር ከብል ክትብል ከለኻ ሓፍትና፣ ኣጅሪ ደልየ። እንቶም ደቅኺ ክትኩብኩቢ ከለኺ፣ ክዳውንቶም ክትሓጽቢ፣ ናይ ሰብኣይኪ ድዩ፣ ናይ ደቅኺ ድዩ፣ እሕተስቢ ኣልኣጅራ። ንስኻኸ እቲ ብልዒ ተምጽኦ፣ እቲ መስተ ተምጽኦ ንገዛኻ፣ እቲ ነፈቃ ትገብሮ ኣብ ገዛኻ፣ እሕተስብ ኣልኣጅራ ዕንደላህ። ከዛሊክ እቲ ቁርኣን ክንቀርእ ከለና፣ እቲ ጾም ክንጸውም ከለና፣ እቲ ኩሉ ኣዕማል ነሕተስብ ኣልኣጅር። ከዛሊክ ካብቲ ነገራት ክንስሕቶ ዘይብልና ذكر الله سبحانه وتعالى، كثرة الصلاة على النبي صلى الله عليه وسلم، كثرة الصلاة على رسول الله صلى الله عليه وسلم، قول لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እዚ أفضل الذكر ይብሉ عليه الصلاة والسلام. وخير ما قلت أنا والنبيون من قبلي لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ሓንቲ ኣላ ኣብዚኣ፣ ያዕኒ፣ ቅሳ ዓጂባ ዝኾነት ሓደ ካብዞም ቅሰስ ዝነግሩ ሰሚዐዮ። እንታይ ይብል? ሓንቲ ኣላ ትቐርበለይ፣ ምስ ሰብኣያ ደሓን እያ ነይራ፣ ጽቡቕ ነይራ፣ ፍቕሪ ትቕመጥ ነይራ። ሽዑኡ ፈጅኣ ተቐይራ፣ ትጸልኦ ኮይና። ተሪኣቶ ከምዚ ሸይጣን ዝረኣየት፣ በስ ክትፋታሕ ትደሊ፣ ክትፋታሕ ትጸርፎ፣ ተብሎ፣ ኸላስ፣ እዚ ሰብኣይ ገዲፉላ እቲ ገዝኣ፣ በስ ውላድ ስለ ዘለዎ መጺኡ ኩሉ ፈትራ ሪኡ፣ ኣቑሑቶም ይዕድገሎም፣ ዘድልዮም ዓዲጉ፣ እሱ ክመጽእ ከሎ ትሃድም ካብኡ፣ ቴሌፎን ገይራ ትጸርፎ፣ ወዘተ። ሽዑኡ እንታይ ትሰምዕ ኣላ? ፈضል ላኢላሃ ኢላላህ፣ ወእንድሕር ኩሉ ሻዕ ዘኪርካ ላኢላሃ ኢላላህ ሲ ካብ ረቢ ክንደይ ክሻፍየካ ክእል እዩ ገለመለ ዝበሃል ኣሓዲት ሰሚዓ። ፈሕጂ ዝክሪ ክትገብር ጀሚራ። ኣብ መጀመርታ መዓልቲ 1000 ሻዕ ላኢላሃ ኢላላህ ኢላ፣ ብሕዱር ኣልቀልብ፣ ምሽ ልባ ከይተፈለጣ፣ ብሕዱር ኣልቀልብ ኢላ እንታይ ትብል? ኣብ መጀመርታ መዓልቲ ወላ ሓንቲ ክንድቲ ተእሲር ኣይረኸብኩን። ኣብ ካልኣይ መዓልቲ ይምኪን 1500 ድዩ 1400 ላኢላሃ ኢላላህ ኢላ። ሽዑኡ እንታይ ኢላ? ከምዚ ተምላስ ከምልሰኒ ዝደሊ ከምኡ፣ ላኪን ኣይምለስኩን፣ ዕግርግር ኢልኒ። ሽዑ ኣብ ሳልሳይ መዓልቲ ከምኡ ደጊማ በርዱ 1500 ደጊማ በርዱ ዕግርግር በዚሕዋ። ኣብ ራብዓይ መዓልቲ፣ ኣብ ሳልሳይ መዓልቲ ምስ ዘከረት፣ ምስ ወደአት ኣምሊሳ ከምዚ ስብሒ ናይ ግመል፣ ናይ ሕቆ ናይ ግመል ከምኡ ዝመስል ስብሒ ኣምሊሳ። ፈተገሪማ ምስ ረኣየቶ፣ ኣነስ ከመይ ገይሩ እዚ ካብ ጎሮሮይ ወፂኡ፣ ከመይ ገይሩ እዚ ካብ ከብደይ ወፂኡ ኢላ ተገሪማ። ፈዳሕራይ ተረኣየት፣ እቲ ጽልኢ ዝነበረ ናይ ሰብኣያ ከይዱ፣ እቲ ጽልኢ ዝነበረ ምስ ሰብኣያ እቲ ኻላስ ናብ ሰብኣያ ተመሊሳ፣ ምስ ሰብኣያ ተዓሪቓ። ብሕጂሲ እንታይ ክነግረኩም ዝደሊ? ንምንታይ እዛ ቅሳ እዚኣ ዘኪራ? ብልጸት ናይ ቀውል ላኢላሃ ኢላላህ፣ ብልጸት ናይ ዚክሩላህ ስብሓነሁ ወተዓላ፣ ብልጸት ናይ ኣሰላት ዓለ ነቢይ ሰለላሁ ዓለይሂ ወሰለም። እዚ ኩሉ ዝታት እዚ ክንስሕቶ የብልናን። ስለምንታይ? ኣሕያን ንስኻ ስለ ዘይሓፈዝካ ቁርኣን ትኸውን፣ ቁርኣን ኣብ መንገዲ እንዳኸድካ ቁርኣን ከፊትካ ክትቀርእ ኣይትኽእልን። ላኪን ትሰብሕ፣ ተስተግፍር፣ تذكر الله، تصلي على رسول الله صلى الله عليه وسلم. نسأل الله سبحانه وتعالى أن يوفقنا على ذكره وشكره وحسن عبادته، إنه ولي ذلك والقادر عليه. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. رمضان أقبلت منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان.